بمجمرتا قال نبره اتي قال دما اب እግዚአብሔር ነበረ اتي قالውን እግዚአብሔር ነበረ ንሱ بمجمرتا اب እግዚአብሔር ነበረ ሁሉ ብኡ ኾነ ካብቲ ሁሉ ዝኾነ ድማ ብዘይብኡ ሓደ እኳ ዝኾነ የለን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃኑውን ኣብ ጸልማት የብርህ ጸልማት ከዓ ኣይሰዓርን ካብ እግዚአብሔር ዝተላኸ ዮሐንስ ዝስሙ ሓደ ሰብ ነበረ ንሱ ምስክር ኮይኑ ኩሎም ብብርሃን ምንቲ ከኣምኑ ብዛዕባ ብርሃን ክምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ንኹሉ ሰብ ዘብርህ ናይ የማን ብርሃን ግና እቲ ናብ ዓለም ዝመጸ እዩ ኣብ ዓለም እውን ነበረ ዓለም ከዓ ብኡ ኾነ ዓለም ግና ኣይፈለጦን ናፍቶም ናቱ መጸ እቶም ናቱ ግና ኣይተቐበልዎን ነቶም ኩሎም ዝተቐበልዎን ብስሙ ንዝኣምኑ ግና ውሉድ እግዚአብሔር ክኾኑ ስልጣን ሃቦም ንሳቶም ከዓ ካብ እግዚአብሔር ዝተወለዱ እምበር ካብ ደም ወይ ካብ ፈቃድ ስጋ ወይ ካብ ፈቃድ ሰብኣይ ዘይተወለዱ እዮም እቲ ቃል ስጋ ኾነ ጸጋን ሓቅን መሊእዎ ከዓ ኣባና ሓደረ ከንቲ ነብኡ ሓደ ዝኾነ ውሉድ ዝረኸቦ ክብሩ ረኣና ዮሐንስ ብዛዕባ እቲ ብድሕረይ ዝመጽእ ቅድመይ ዝመጽእ እዩሞ ንሱ ካባይ ይዓቢ እዩ ዝበልኩም እዚ እዩ እናበለ ዓው ኢሉ መስከረ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና ሕጊ ብሙሴ ተዋሃበ ጸጋን ሓቅን ግና ብኢየሱስ ክርስቶስ ኾነ ንእግዚአብሔር ዝረኣዮ ሓደ እኳ የለን እቲ ኣብ ሕቑፊ ኣቡኡ ዘሎ ሓደ ወዱ ደኣ ገለጾ እምበር